عدي تحت عدمنا حلوت يا وليداتني ولدا أفت خبابي نزفوتو وودي بسرعة كما أواي زنبرة دليتهم عدي قنا كالي ودي تفكروا نبرة اتزقرب اللي حتو عيتقبلتون نفكاري أحيز واخطف انت زيكونو كما أوا مخانم تزاربتو أفكاري أقنا بعل حدارن أبو حدا قول عني عزيز فوتو بعل حدارو كفتحة 5 يدلي نقرأ عدي قنا كفتي بعل حدار أفكاري نعيت أنستيا زنبرت توسخ جنكات فترلا نسو قنا نخد سدو زاد اللي جنزب حبا أتتنسخ سدو يدليتن ولدا زقربوا الله مرعانة زيكا عب كبدات أنست إيرا نابد ساوا مرحت كسبتت أنسي زفلت فقودو أندا سبت سرح نبرت كفتب على حدار أفكاريا بخرو اللادا تقلاقلت معي وليدا كتسرح عزيا تتسقمت كم زندا بلت تبصحتني أنا عبو كنت متسقنا عدي سريحة كحجزا والسنقو أو حدا ندا مشت أخدانتي تقوت إيراك سرح جمركو أتازرخ وازنبركو ورحاو كفليت وحد تزلز نبرت كفت السرح لونا بقزاي بإقرية زمالا لسنيرة حتى ما عدقنا فلي زبالة كستت تفترة سرحوا إلى أمسين تعطو حدا تاكس زحسا شوفير تخدتلني كساب عقزاي بزحة كفت تاكس وريدو دما كساب بر قزاي انت سعباني كسرك أنز دليلي رايو بزبل نمنتاي كم زخدتلاني حتو نسوقنا قز أي تزويقة كزاربو خلوه كمت أنا زحسبقو زيكونس كلالين 5 دليل نقرن تاش عم شد مع قلت يفون خرحك قالي بمحساب قال إجزا كلالين نقركو كزاي مسقطه بزعبو تحسبن نمنتاي كم زدلين كتراتر جمركو يصبحيتو نفس رحبوتاي كخيد إلى كاب جزاي متوصع حندبت بزمت أخي بالكو دبخ بلا بدحري كونو كلاك بالمدفار نافتا مكينة خاطي حتى كرمي سلسي فالبو بإقري مخاد مرزكو نسوقنا كساب تسرح بوتاخي كفانو كب مال مسؤول كالسافر تزعنو قبر اللي كل جزاء نفس راح نتملالس أما نقدير إين منبارون أنا كيستو عالكلو نسوقنا نفس 4-5 دلس نبرات يواقعني أنا كنا كنا تاتا عبابياي بدخنا سلس نبرات تاتا تسقيما تعبين سنبرات الدي كاب حفتن العلي بزوح بزعبا حيوة تمحرن سلس نبرات بقللو لبين ود خفتين نبرات كساب نفس رحبوتاي زبزحن كنا ستوسنا ندعلي لنا خدا عزرار بقو صبوق طباي كم زلو تعذبكو سلكي كابوي حتى ولا كوا بزوح انت زي تقدس كله سلكي هيبا يوردكو يقني الليلة أمسكينا يو نفس رحيقاته نسو كنا كم مكينو كونترات سحسقوا وقحت أبحى قزاي كملا لسان جمرة حالي تر إدما مس ولادي تيلا لحوا ب5 دما مساين مسدين قليلو تقراربا بزوح جزا كي وسهد دما نحدار كم زدالين تمرئنا كنولدي حتاني أنا قنا عديك حقز سنبرا ندليت لعلي نيرو مخنيطو عدي نعي أبن داسا رحتيا أعبياتني سأم عدي كملس نهيوتن نابران ولاديتي كيك أيركو حدارك قبريد له عدي ون كاب إيد سبعي ناتصبهو نابرا خمر رحي تدلل عرسيك إلى زحشن مريض أكنا بريات معداني يخون مبر أفكاري تانسو سرحلا تاكسي نيبعلو سلسلة برات تاكسي شيطو نعيز خون سرح كخفت ليك علي عطولي زك خوني مرزكو نعيز سرح كفتر كبل نبعلو سرح سينو كخون كم زي بلو ببز حزنايو تأنكرنا بمسرح يوتنا خنقير يمعدو زز فلت حاستيقنا حراي زي تبليو إيان زبلاني حراي الكا زحسكا زي بالكا ناب حدار متاوقنا كندينا يفتان مخانو ما نمسفلتو صحي زوقو حقيو كافتن دا مشت اخداون تتقوزيرا زرخبو كفليت ازيو حد سلس نبرا اتي عبوشت اي زنبرا نابرا ولادي تين عرسين نمقيار زحق زي نبرا أقواد أس ناب عد عرب بمخد سريحة كلوات وشت اي منقوة كابديك أتسيلا مما خرتي زنبرات محازي عد عرب نعمتات كسر رح تحرم زناح التسريحة الترخبو زنبرات جنزب أفكاري 5 ألمان أفتع عد سدت بزحفتنا كم زحلفتن بمحبار كافتز حسب قوة سدت من قدي
ንኽተርፍ ትምዕደኒ ኣነ ግና ሓደ ግዜ ክኸይድ ውሽጠይ ስለ ዘንቀደ ክሰምዓይ ከኣልኩን ነደይ እውን ነገርክዋ ኣደይ ግና ኣነ ጥራሕ ውላዳ ብምዃነይ ካብ ቅድሚ ዓይና ከይረሓቁ ሰሪሐ ክልወጥ ትልምነኒ ኣፍቃሪየይ እውን ብዙሕ ሓሳብ ዋላ እኳ እንተቕረበለይ ክሰምዓይ ከኣልኩን ንምኻድ ወሰንኩ ይኹን እምበር እኹል ገንዘብ ኣይነበረንን ኣፍቃሪየይ እታ ታክሲ ሸይጡ ስርሌኒ ገንዘብ ሃበኒ ከምዚ ኢለ ድማ ናፍቲ ዝተመነኽዎ ናብራ ዓዲ ስደት ኣተኹ ዝኣተኹሉ ገዛ ብዙሕ ስድራ ዝነበሮም ብምዃኑ ስራሕ ኣዝዩ ከበደኒ ሓደ ሓደ እዋን ኣደይ እንዳዘከርኩ ይሓዝን ግና ድማ ኣማራፂ ስለ ዘይነበረኒ ድኽነት ንኽስዕር ለይትን ቀትርን ይሽቅን ስራሕ ምኽባዱ ከይኣኽለኒ እታ መዳመይ ብጣዕሚ እያ ትጭቕጭቐኒ ቁሩብ ግዜ ምስኣ ፀኒሐ ናብ ካሊእ ቀየርኩ ገዛ ደኣ ንቐይር እምበር መሊሳ ኣብቲ ዝኸርክዎ ሓያል መዳም ፀንሐትኒ ምንም ክገብር ኣይከኣልኩን ነፍቃሪየይ ዝሃበኒ ዕዳ ከፊለ ዝሓሸ መኪና ገዛእኹሉ ኣደይ እውን ኣነ ብዝልእኸላ ገንዘብ ገዛ ክትገዝእ ገበርኩ ዝተረፈኒ ኣብ ዓዲ ተመሊሰ ንእሽተን ስራሕ ከፊተ ዝነብረሉ ገንዘብ ምእካብ እዩ ቀፂለ ድማ ምስ ኣፍቃሪየይ ተመርዔ ክወልድ ዝብል እዩ እዚ ድማ ናተይ ድሌት ጥራሕ ኣይነበረን ናይ ማንም ዓዲ ዓረብ እትሰርሕ ጓል ኣንስተይቲ ድሌት እዩ ዓዲ ዓረብ ዝረኸብክዎን ኣዋልድ መብዛሕትአን ብሰንኪ ስራሕ ዕድሚአን ከይወለዳን ከይዘመዳን ዝሓለፈን ምዃኑ ኣዝየን ዝጭነቃ ነበራ ዝመስረትኦ ፅቡቕ ሂወት እንትበላሾን እንትጥለማን ይዕዘብ ኣነ እውን ውሽጠይ ፍርሕ ገበርኩ ምክንያቱ ገንዘብ ደኣ ንልኣኸሉ እምበር ኣፍቃሪየይ ካብ ዝፍለዮ ብዙሕ ዓመታት ኢና ጌርና ካብ ሓደ ገዛ ናብ ካሊእ ገዛ ካብ ሓንቲ መዳም ናብ ካሊእ መዳም ክቀያየርን ዝሰማምዐኒ ዝሓሸ ክፍሊት ኣለሻን ክረክብ ክብል ልዕሊ 10 ዓመት ፀናሕኩ ብስልኪ ነደይን ነፍቃሪየይን ከምኡውን ነታ ዓዲ ስደት ክወፅእ ዘይትምዕደኒ ዝነበረት መሓዛይን እንዳደወልኩ ይረኽቦም ነበርኩ ሓደ ወቅቲ ግና ኣደይ ነፍቃሪየይን ስልኪ ደውለ ክረኽቦም ኣይከኣልኩን ምስ ጨነቐኒ ንመሓዛይ ደዊለ ክተራኽበኒ ሓታ እንተ መሓዛይ ግና ብስራሕ ምክንያት ካፍቲ ካብ ኣዲስ ኣበባ ከም ዝወፀት ትነግረኒ ብኻሊእ መንገዲ ክረኽቦም ስለዘይከኣልኩ ብዛዕባ ጥዕና ኣደይ ደጋጊመይ ሓታ ንሳ ግና ንንውሕ ዝበለ ግዜ ከም ዝተፈለየቶምን ብቐሊሉ ክትረኽቦም ከም ዘይትኽእልን እያ ዝተዛረበትኒ ኣደይ ሞይታ ከይትኸውን ሰጋእኹ ግና ድማ ኣፍቃሪየይ ንምንታይ ስልኪ ዓፂኒ ኢለ ንበይነ ይሓስብ ዋላስ ከምቲ ዝበሃል ኣፍቃሪየይ ጠሊሙኒ ከይኸውን ካብ ውሽጠይ ተጠራጠርኩ እዚ ዝበሃል ሓበሬታ ግን ኣይረኸብኩን ንመሓዛይ ደዊለ ኣዲስ ኣበባ ከም ዝመፅእ ይዛረባ መሓዛይ ግና ኣብቲ ዘለኽዎ ክፀንሕን ዝተወሰነ ሰሪሐ ክልወጥን ዓዲ ምምፃእ ድማ ይትረፍ ክትብለኒ እታ ዓዲ ስደት ይትረፍኪ ስደት ብዙሕ ስቃይ ዘለዎ ኣይትኸይዲ ትብለኒ ዝነበረት መሓዛይ ናብ ዓደይ ክምለስ ደስ ኣይበላን እዚ ድማ ዝበለፀ ክጠራጠራ ገበረኒ ኣፍቃሪየይ እቲ ዕድል ተጠቒማ ዝመንዝዐትኒ መሰለኒ ኣዲስ ኣበባ ድማ ተመሊሰ መጻኹ መሓዛያ ዝተቐበለትኒ ኣደይ ኣብቲ ዝገዛእኹላ ገዛ ሰኣንኩዋ ኣብቲ ከባቢ ዝነበሩ ሰባት ኣደይ እቲ ገዛ ሸይጣ ናብ ካሊእ ቦታ ከም ዝቐየረት ይሕብሩለይ ምስ መሓዛይ ናፍቲ ዝተሓበረለይ ቦታ እንዳኸድኩ ድማ መሓዛይ እቲ ኩነታት ትፈልጥ ስለ ዝነበረት ኣብቲ ቦታ ምስ በጻሕኩ ንዝሪኦም ነገራት ዓርሰይ ክዳኖን ክረጋጋእን ትነግረኒ ናፍቲ ዘለቶ ቦታ ብምኻድ ኣደይ ክሳብ ዝረኽባ ተረበፅኩ ኣብ ህልናይ ሓደ ሻብ ብፅኑዕ ሓሚማ ሓደ ሻብ ድማ ኣካላ ጎዲላ ኣደይ ትረአየኒ ንመሓዛይ በይዛ ክንገርኒ እዚ ፀዋታ ይትረፍኪ ኣደይ እንታይ እያ ኮይና ኣፍቃሪየይ ከ ናበይ ከይዱ እንታይ እዩ ተፈጢሩ ብምባል ብሕቶ ፃደፍኩዋ መሓዛይ ግና ናፍቲ ኣደይ ዘለቶ ቦታ በፂሕና ኢና ኩሉ ነገር ብዓይኒ ክትርእዮን ብእዝንኺ ድማ ክትሰምዕዮን ክትብለኒ ሓደ ብጣዕሚ ሰፊሕ መረባ ዘለዎ ካንሸሎ በፃሕና ኳሕኮሕና ድማ በሪ ክትከፍተና ዝመፀት ኣደያ ዝነበረት ዓዲ ስደት ዝነበርኩ ውላዳ ኣብ ክንዲ ብሓጎስን ብዕልልታን ትቕበለኒ ብሕፍረትን ብስክፍታን እያ ሰላም ዝበለትኒ ብናፍቆትን ጭንቀትን ኣደይ ዝተሓሰየት ነብሰይ ሓደ ሕቶ ከይተመለሰላ ካሊእ ወጥራ ኣትወት ኣብቲ ውሽጢ መረባ ክልተ ቆልዑት ይፃወቱ ነበሩ ካብ ውሽጢ ገዛ ናባና ገፅ ዝመፅእ መንእሰይ ድማ ነይሩ ንዓመታት ልበይ ብተስፋ ክትፅበዮ ዝፀንሐት ኣፍቃሪየ እዩ ይኹን እምበር
ንሱውን እታ መጻኢት ሰበይተይ በዓልቲ ሓዳረይ እንዳበለ ዘተስፍወን ዝነበረ ኣፍቃሪቱ ኣይመሰልክዎን። ርእሱ ብስክፍታ ደኒኑ ገጹ ንኽሪኦ ብዘይዕድም መንገዲ ሰላምታ ተለዋወጥና። እንታይ ከም ዘጋጠመ ነደይ ሓታ ዓደይ ምስ ኣፍቃሪየ ሓዳር መስሪቶም ክልተ ቆልዑት ወሊዶም እዮም ጸኒሖምኒ። ዓደይ ይቕሬታ ክትሓተኒ ኣብ እግረይ ወደቐት። ኣፍቃሪየ እውን ካባኽን ላዕሊ ምስ ኣዴኺ ዝነበረኒ ስምዒት ክቆጻጸሩ ይከኣልኩን። ንዕኺ ዘፍቅረኪ ይመስለኒ ነይሩ፣ ግና ድማ ኣዴኺ ምስ ቀረብክዋ ክገድፋ ኣይከኣልኩን። ፍቕሪ ሒዙኒ ይብለኒ። ኣነ ዓደይ ኣፍቃሪየ መንጢላትኒ ኢለ ኣሓረቕኩን። ዝተሰምዐኒ ግና ምስ ኣፍቃሪየ ብሓደ ደቂስና ርክብ ፈጺምና ኢና። በቲ ንዓይ ሓቒፉ ንዝደቀሰ ኢዱ ግና ድማ መሊሱ ነደይ ምሕቋፉ ኣመናሕፈረኒ። ዓደን ጓልን ምስ ሓደ ወዲ ምድቃስና ህልናይ ምቁፅጻር ኣብየኒ። ነደይ ጸረፍክዋ፣ ንሳ ግና ኣቦኺ ስለ ዘፍቀርክዎ ንዓኺ ወሊደሉ፣ ንሱ ግና ግልጽ ኢሉ ክርእየኒ ኣይከኣለን። ኣነ ንዓኺ እንትዕቢ ፍቕሪ ይኹን ዝከናኸነኒ ወዲ ኣይረኸብኩን። ኣፍቃሪኺ ይኹን ደኣ እምበር እቲ ንዓመታት ዝሰኣንክዎ ፍቕሪ ስለ ዝለገሰለይ ግና ነቲ ብፍቕሪ ዝተጎድአ ልበይ ዝሕክም ሰብ ዝረኸብኩ መሲሉኒ ቀሪበዮ። ኣይፋል ክብል ሓሲበ ነይረ። ድሓር ግና ኣሸኒፉኒ። ኣፍቃሪ ጓል ክምንዝዕ ተገዲደ። ኣብ መንጎኡ ድማ እዞም ትርእዮም ዘለኹ ቆልዑት ወሊደ ትብለኒ። ዓደይ ምዃና ጸላእኽዋ። ካብ ሕዚ ንድሓር ዓዶ ይብለይን ኢለ ብሕርቃን እናተዛረብኩ ገዲፈዮ መውፃኹ። መሓዘይ ግና ኩሉ ግዜ ኣብ ጎነያ ምንባር ኣብ ዝጸላእኹሉ ሰዓት ኣብ ገዝኣት እብደን ነበረት። ብዛዕባ ኣደይ ዝኾነ ዘረባ ክሰምዕ ርእሰይ ዝሕመኒ፣ ግና ድማ እዝን ትብል ኣደይ ሕማቕ ክትኸውን ፈሪደለ ኣይኮንኩን። በብገዝኡ እንተዝረአ ሰይጋጥም የለን። ገዛ ዝሰተሩ ብዙሕ ስቃይ ኣሎ። ኣነ እውን እዚ ዝበልኩኹም ምሽጥር ሰቲረ ንበይነይ ውሽጠይ ጎዲአ ምንባር ቀጸልኩ። መሓዘይ ግና ኩሉ ግዜ ኣብ ጎነያ ዘላ። ካብ ሙስሊም ሕብረተሰብ ዝረኸብክዋ ሓፍተያ። ዝሓብኣን ዝኽውላን ምሽጥር የብለይን። በይነይ እንተኾይነ ብሕርቃን ዓርሰ በይነይ እንተኾን ብሕርቃን ዓርሰይ ከይጠፍእ ኢላ ብምሕሳብ ምስ ስድራኣ ኣብ ትነብረሉ ገዛ ሓንቲ ክፍሊ ክነብር ገበረት። ካብ ግዜ ናብ ግዜ እዞም ናይ ሙስሊም ቤተሰብ መሓዛ ኣቦይ ከም ኣቦይ፣ መሓዛ ኣደይ ድማ ከም ኣደይ፣ ኣሕዋታ እውን ከም ኣሕዋተይ ኮይኖም እቲ ካብ ኣደይን ኣቦይን ዝሰኣንክዎ ፍቕሪ ካብ ናይ መሓዛይ ስድራ ረኸብክዎ። ኩሉ ግዜ ነቲ ዘጋጠመኒ ጥልመት ክርስዖን ንህይወተይ ክሓስብን ሓድሽ ምዕራፍ ክጅምርን ይምዕዱኒ። ብፍላይ ድማ ምስ ሓዋኒ ዘመሓዘይ ልክዕ ከም ሓወይ ስለ ዝቐረብክዎ ርክብና ጽቡቕ ነበረ። ኣደይ ኣብ ልዕለይ ዝፈጸመቶ ጥልመት ክርስዖን ነፍሰይ ምስ ወላዲተይ ከወዳድራ ከም ዘይብለይን ንሱ ረሲዐ ዝሓሸ መጻእየ ክጥምት ሓሳቡ የካፍለኒ ነበረ። ርክብና በዘየብግዐን ኩነታት ሃይማኖት ኣብ ግምት ከየእተና ኣብ ፍቕራዊ ስምዒት ጥሓልና ኩሉ ረሲዐ እቲ ሙስሊም ኣፍቀርክዎ እታ መሓዛይ እትኽደኖ ሂጃብን ኒቓብን ኣነ እውን ክኽደኖ ደስ ይብለኒ ነበረ። ቤተሰቡ ከይፈለጡ ድማ ብሕቡእ ጾታዊ ርክብ ንፍጽም። በቃ ንዓይ እቲ ህይወት ሕሉፈይ ዘረስዕ መጻእየይ ዘጸብቕ ኮይኑ ተሰምዐኒ። ሓደ መዓልቲ ግና ሃይማኖተይ ክቕይር ይሓተኒ። ቤተሰቡ እንድሕር ሃይማኖተይ ቀይረ ክምርኦ ከም ዝፈቐዱልና ካብ ዘረብኦም ይርዳእ ነበርኩ። ሕሉፈይ ብጥልመት ዝጸልመተን ምስቲ ምንባሩ ዋላ እኳ ዝተፈለየ ሃይማኖት ይንበሮም እቶም ዝረኸብዎም ስድራ ኣብ ህይወተይ ኣለውኒ ዝብሎም ቤተሰብ ኮኑ። ሃይማኖተይ ክቕይር ዝብል ሓሳብ ፍጹም ኣይነበረኒ። ግና ድማ ብዘጋጣሚ ሃይማኖተይ ቀይረ። ምስ ንሱም ቤተሰቡን ዝፈትውነን ኣነ እውን ዘፍቅሮ ሙስሊም ወዲ ሓዳር መስረትኩ። ህይወት ከምዝያ በቲ ኣነ ዝደለኽዎን ዝሓሰብክዎን ዘይኮነስ ብናይ ባዕላ መንገዲ እያ ትመርሐካ።